ፊልማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ተወሰኽቲ ዜናታት ስፖርት ኣለውና። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕዝነታዊ ግጥም ሃገራዊት ጋንታ ኤርትራ ናይ ክልተ መዓልታት ውድድሩ ብ28 ጉንበት ፈጺሙ ኣሎ። ሶኒ 26 ጉንበት ንሃገራውያን ጋንታታት ኤርትራን ኒጀርን ዘራኸበ ናይ ቀዳማይ እግሪ ጸወታ እዚ ምሕዝነታዊ ግጥም ዳርጋ ምዕሩይ ብቕዓት ክልቲኤን ሃገራውያን ጋንታታት ዘንጸባረቐ ኮይኑ ብምቕራብ 0-0 ብዝኾነ ውጽኢት ምዝዛሙ ይዝከር። ናይ ካልኣይ እግሪ ጸወታ ሃገራውያን ጋንታታት ኤርትራን ኒጀርን እምበኣር ረቡዕ 28 ጉንበት ካብ ሰዓት 4 ድሕሪ ቀትሪ ኣትሒዙ በሽሓት ዝቑጸር ደጋፊ ንሜዳ ኣብ ዝዓጀበሉ ኣጋጣሚ ተሰላሲሉ። ኣብዚ ክልቲኤን ሃገራውያን ጋንታታት ተመሳሳሊ ቅዲ ጸወታ ማለት 4-3-3 ሒዘን ዝኣተዋሉ ግጥም ሃገራዊት ጋንታ ኤርትራ ንሓላው ልዳት ክብሮም ሰሎሙን፣ ንተኸላኸልቲ ናሆም ዓወት፣ ዮሴፍ ጸጋይ፣ ሄኖክ ርእሶም፣ ወደብ ፍስሃየ፣ ንኣከፋፈልቲ ናሆም ታደሰ፣ ዓብለሎም ተኽልዝጊ፣ መድሃኔ ረድኢ፣ ከምኡውን ነጥቃዕቲ ዴቨን ግብጻዊ፣ ቤንሆር ኣማኑኤል፣ ሮሜል ዓብዱን ዝበሉ ኣባላታ ኣደላዲላ ናብ ጸወታ ኣምሪሓ። እቲ ብኢንተርናሽናል ዳኛ ሄኖክ ተስፋይ ዝተመርሐ ግጥም ኣብ ቀዳማይ እብረ ብክልቲኤን ጋንታታት ሚዛናዊ ብዝኾነ ጸወታ እናቐጸለ ኣብ መበል 26 ደቂቕ ሓለቓ ጋንታ ሃገራዊት ጋንታ ኒጀር ዓብዱራሕማን መሓመድ ሸቶ ብምምዝጋብ ግጥም ሃገራዊት ጋንታ ኒጀር 1-0 ብዝኾነ ውጽኢት ክትመርሕ እዩ ኣብቂዑ። ብድሕሪ እዚ ሃገራዊት ጋንታ ኤርትራ ንዝተወሰነ ግዜ ልዳታ ኣብ ምሕላው ተጸሚዳ ድሕሪ ምጽናሕ ዕረፍቲ ክሳብ ምእካሉ ዝተፈላለየ ፈተነታት ክትገብር ተራእያ። ኣይሰለጣን ግና ሸቶ ከተመዝግብ ኣይከኣለትን። ዕረፍቲ ድማ 1-0 ብመሪሕነት ሃገራዊት ጋንታ ኒጀር ኣኺሉ። ድሕሪ ዕረፍቲ ኣብ ዝቐጸለ ግጥም ሕጂ እውን ብተደጋጋሚ ንልዳት ሃገራዊት ጋንታ ኒጀር ዝኳሕኩሑ ሃገራዊት ጋንታ ኤርትራ ነይሮም። ውዱእ ኣጥቃዓይ ዘይምውናኖም ግና ግዳይ ዝኾኖም ፍጻመ ሸቶ ኣልቦ ኮይኖም ንኽወጹ ገይርዎም። ጸወታ ብዓወት ሃገራዊት ጋንታ ኒጀር 1-0 ተዛዚሙ። ድሕሪ ግጥም ኣሰልጣኒ ሃገራዊት ጋንታ ኒጀር ሓሳኒ ኢደ ብክልቲኤን ሃገራውያን ጋንታታት ንዝተራእየ ናይ ቃልሲ መንፈስ ድሕሪ ምንኣድ ንሃገራዊት ጋንታ ኤርትራ ኣብ ዝቐንዐ መልእኽቱ ሃገራዊት ጋንታ ኤርትራ ኣብ ዝተፈላለየ ኣህጉራውን ዓለም ለኻውን ውድድራት ብቐጻሊ ክትሳተፍን ንዘለዋ ብቕዓት ኣብ ባይታ ከተርእን ከምኡውን ተካእቲ ኣባላት ሃገራዊት ጋንታ ንምምልማል ጸኒዓ ክትሰርሕን ለበውኡ ኣመሓላሊፉ። ኣብ መወዳእታ ድማ እዚ ኒጀርያዊ ኣሰልጣኒ ብህዝቢ ንዝተገብረሉ ኣቀባብላ ከምኡውን እንጉደት ምስጋንኡ ኣቕሪቡ። C'est un match à intensité. Je vous l'avais déjà dit. À travers le match aller, déjà, on a senti que le match retour. Bon, j'avais répondu à la question hier, hein. J'ai dit la première des choses, c'est que l'Érythrée revient sur la scène africaine d'abord, en jouant beaucoup de matchs amicaux. Ça, c'est la première des choses. En s'inscrivant dans les compétitions de la CAF et de la FIFA. Ça, c'est le deuxième aspect. Le troisième aspect, il faut que l'Érythrée ne compte pas seulement sur son équipe première. Il faut qu'en bas, il faut que l'Érythrée forme des joueurs susceptibles de remplacer ceux qui sont déjà grands. Donc, il faut qu'ils aient une politique de formation et de développement du football des jeunes. Et des entraîneurs qualifiés. Il faut qu'il y ait de la formation des entraîneurs, des arbitres, tous ceux qui concourent au développement du football. Il faut que l'Érythrée arrive à faire ces aspects. ኣሰልጣኒ ሃገራዊት ጋንታ ኤርትራ ኤርምያስ ተወልደ ብወገኑ፣ ናይ ሎማዓንቲ ጸወታ ምናልባት ክግምግሞ ተኾይነ እኮ፣ ናይ ብሓቂ ጽቡቕ ጸወታ እዩ ነይሩ። እዚ ኸዓ እንታይ እዩ፣ ካብ ዝተሓለፈ ጸወታ ተመኪርና ወይ ከዓ ናይ ኣንጻር ጋንታና ፍልስፍና ወይ ከዓ ናቶም ብቕዓት ኣጽኒዕና ኢና መጺና። ነቲ ናቶም ናይ ዝሓለፈ ዝገበርናዮ ሎው ብሎክ ዝገበርናዮ ጸወታ ንዕኡ ብምቁራጽ ናብቲ ኦፈንሲቭ ዝበዝሖ ጸወታ ወይ ከዓ ሃይ ፕረስ ዝዓለመ ጸወታ እዩ ነይሩ። ከምኡ ምግባርና ከዓ ዳርጋ እቲ ዝሓሸ ስራሕ ክሰርሕ ዝግባኣና ተኾነ ግን ብዘይጠቅም ጌጋ ስኮር ክትምዝገበና ክኢላ ንዓ ንምውፃእ እውን ብዙሕ ፃዕሪ ሓቲትና ማለት እዩ። ኣተሓዛ በቃ ኣብ ሴት ፒስ ይኹን ኣብቲ ኮርነር ኪክ ኣብ ኩሉ ሲ ኣተሓዛ ብጣዕሚ በቃ ሎማዓንቲ ሽለትነት ነይርዎም። ብቀዳማይ ኣብቲ ሎው ብሎክ ናይ ብሓቂ ዲፈንድ ርኢና ኢና። ዋላ ብገጾም እዩ ዝመልስዎ ነይሮም ክዓሱ። ሎማዓንቲ ግን ኮንትሮል ገይሩ ሌስተር ዝመፀት ኩዕሶ ተጨላሊፋ ኮንትሮል ስጋብ ዝገብራ ስጋብ ዝዕረየሎም ግዜ ሂቦምዎ። ግዜ ምሃብ ዝገዛእ ርእሱ እዚ ሓደ ካብቲ ፀገማት ወይ ከዓ ሽለትነት ናይቶም ተፃወትና እዩ ነይሩ። እሳ ምስ ኣተወቶም ግን ስምባደ ገይሮም ኣብ ዘየድሊ ፃዕሪ እዮም በፂሖም ሽዑ። ከምኡ ዝኣቱ ኣይመሰሎምን፣ ግን ኩሉ ግዜ ጥንቃቐ ተዘየለ ከምዚ ዓይነት ሓደጋ ከጋጥም ምዃኑ ፍሉጥ እዩ። ብሓፈሻ እንታይ እዩ ምናልባት ተመክሮ ዝበሃል እዩ። ናይ ብሓቂ ንምኮረሉ እዋን እዩ እዚ ግዜ እዚ። እምበር ዳርጋ 5 6 ዓመት ገይሩ ኣሎ ካብ ዝቋረፅ ወፂኻ ምፅዋት ማለት እዩ። ኣብዚ ዓድና ዋላ እንተኾነ ግን ምስ ኣንፃር ጋንታኻ ወይ ከዓ ምስ ካብዚ ሃገርካ ዝወፃ ዝመፃ ተፃወትቲ ሒዘን ክመፃ ከለዋ ሃገራት ቀሊል ኣይኮነን። ኣብ ውሽጥኻ ነንሕድሕድካ ትፃወቶን ካብ ደገ መፂኡ ዝፃወተካ ተፃዋታይን በበይኑ እዩ። ሕጂ እዚ ሓደ ካብቲ ተመክሮ ዝበሃል ጋንታ ወይ እቶም ተፃወትና ሓደ ቁሩብ ተመክሮ ሒዞም ኣለዉ። ማዕረ ክንደይ ነብሶም እውን መዚኖም እዮም። በርካ በዓል ኒጀርሲ ብዙሕ ተመክሮ ዘለዎን ከምኡ እውን ወፂአን ኣብ ብዙሕ ሃገራት ወፂአን ዝፃወታ ጋንታት እየን። ናትና ግን ኣብ ውሽጢ ሃገርና ተሓፂሩ ስለ ዘሎ ፀወታና እዚ ገዛእ ርእሱ ነቶም ተፃወትና ዳርጋ ናይ ብሓቂ ዓቢ ተመክሮ ኮይኖም ኣለዉ ማለት እዩ። እዚ ዓይነት ውድድራት ዋላ ኣብ ደገ እኳ ተዘይወፃና ግን ኣብዚ ዓድና ብዙሕ ከምዚ ዓይነት ዕድላት ክፍጠር ኣለዎ። ስፖርት ሃገርና እንተ ደኣ ኣብ ነበሮ ክምለስ ኮይኑ ከምዚ ዓይነት ዕድላት ተፈጢሩ ተፃወትና እውን ነብሶምን ብቕዓቶም ዝግምግምሉ ኢና ክንርኢ። ኣብ ተፃወትና ተሪኢኻ ከዓ ብዙሕ እዩ ዝተርፈና ዘሎ። ከም ዝረኣናዮ ሎማዓንቲ ብዙሕ ናይ ፊኒሽን ስራሕ ኣለና። ኣገይን ኣብቲ ኦፈንሲቭ እውን ብዙሕ ንጎል ዝኾኑ ነቶም ስትራይከርና ዘራኽብ ሰብ እውን ብዙሕ ኣይነበረና። ኣብ ፃዕሪ ዝተመርኮሰ ጥራሕ ኮይኑ ሎማዓንቲ ፀወታና። እዚአን ተዓርዩ ግን ናይ ብሓቂ ምስቲ ዘይተሳዕረት መንፈስ ዘለዎ ናይ እዞም ተፃወትና ናይ ብሓቂ ገለ ውፅኢት ክመፅእ ይኽእል እዩ ማለት እዩ። 10 ዘሕፍሩ ምስግጋር ተጻወትቲ ዓመተ 2024-25 ፕሪምየር ሊግ እንግሊዝ። ፕሪምየር ሊግ እንግሊዝ ሰንበት 25 ጉንበት ብዓወት ሊቨርፑል መጋረጅኡ ዓጽዩ ይርከብ። ኣብዚ ናይ ሎም ዓመት ግጥማት ፕሪምየር ሊግ እንግሊዝ ድማ ዘሐጉሱን ዘጉህዩን ፍጻሜታት ብምስናድ ሓሊፉ ይርከብ። ብደረጃ ጋንታ ግምት ዘይተዋህበን ጋንታታት ዝደመቓሉ፣ ዓበይቲ ጋንታታት እቲ ሊግ ዝበሃላ ድማ ካባ ሕፍረት ዝለበሳሉ መድረኽ ኮይኑ እዩ ተዓጽዩ። መርበብ ሓበሬታ ጎል እምበኣር ኣብዚ ዝተዛዘመ ዓመት ስፖርት 10 ዘጉህዩ ወይ ዝተኸሰሩ ምስግጋር ዝተገብረሎም ተጻወትቲ ብምባል ዝርዝር ኣቕሪባ ትርከብ። እቶም ተጻወትቲ እዞም ዝስዕቡ እዮም። 10ይ ኣያን ማእሰን። ኣስቶን ቪላ ነዚ ተጻዋታይ 37.5 ሚልዮን ፓውንድ ከፊላ ከተምጽኦ እንከላ፣ መስመር ምጥቃዓ ዘደላድል ጽቡቕ መኽሰብ ዘለዎ ምስግጋር ዝብል ኣርእስተ ዜና እዩ ተሰሪሑላ። ይኹን እምበር፣ እዚ ሆላንዳዊ ተጻዋታይ ኣብ ቅዲ ኣሰላልፋ ኤምረ ልዑል ጽልዋ ዘለዎ ኮይኑ ኣይተረኽበን። እዚ ወዲ 23 ዓመት ኮኾብ ኣጥቃዓይ ክኸውን እዩ ተባሂሉሉ ናብ ኣስቶን ቪላ ዝተሰጋገረ። እንተኾነ ግና፣ ኣብ ዓመተ ስፖርት 2024-25 መንበር ተቐየርቲ ካብ ዘማሙቕ ኮይኑ ካብ ዝሓለፈ ተጻዋታይ እዩ። 9 ማቲያስ ደሊት። እዚ ተጻዋታይ ሓደ ካብቲ ማንቸስተር ዩናይትድ ዝለዓለ ተኸላኻላይ ክኾነላ ዘሰጋገረቶ እዩ። መስመር ምክልኻል ዩናይትድ ክመርሕ ትጽቢት ዝተገብረሉ ደሊት፣ እዚ ዓመት ኣብ ታሪኽ ቀያሕቲ ሰይጣውንቲ ናይ ኩሉ ግዜ ዝሓመቐ ተኸላኻላይ ኮይኑ ዛዚምዋ ይርከብ። ልክዕ እዩ፣ እዚ ተጻዋታይ ብውልቁ ዝፈጸሞ ዝኸፍአ ጉድለት ኣየርኣየን። ንሸቶ ዝኾና ጌጋታት ኣይፈጸመን። እንተኾነ፣ ከም ደሊት ዝኣመሰለ ዝና ዘለዎ ተጻዋታይ ብ43 ሚልዮን ፓውንድ ክትዕድጎ እንከለኻ፣ ካብኡ ልዑል ኣበርክቶ ብምጽባይ እዩ። ዘይከምቲ ትጽቢት ዝተገብረሉ ግና፣ ንሱ ዝርከበላ ዩናይትድ ዘሕፍር ታሪኽ ሰኒዳ፣ እዛ ዓመት ተሰናቢታታ ትርከብ። 8 ጄደን ሳንቾ። ኣብዚ ዓመት ብርክት ዝበለ ዜና ካብ ዝተሰርሓሎም ተጻወትቲ ሓደ ጄደን ሳንቾ እዩ። ንሱ ኣብ ካልኣይ ወቕቲ ናይ ዝሓለፈ ዓመት ካብ ዩናይትድ ብልቓሕ ናብ ቦሩስያ ዶርትመንድ ተሰጋጊሩ ዘርኣዮ ብቕዓት ይበል ዘብል እዩ። እዚ ብቕዓት እዩ ድማ ቸልሲ ብኣገራሚ ናይ ልቓሕ ውዕል ኣብ ክራማት ብ25 ሚልዮን ፓውንድ ናብኣ ዘምጸቶ። ሳንቾ ኣብ ናይ ፈለማ ግጥማት 2024-25 ዘርኣዮ ብቕዓት ቸልሲ ከሲባ ዘብል እዩ ነይሩ። ኣብ ሰለስተ ግጥማት ኣርባዕተ ሸቶታት ብምምዝጋቡ ጽቡቕ ሰነድ ኮይኑ ተጻሒፉሉ። ቀስ ብቐስ ግን እዚ ወዲ 25 ዓመት እንግሊዛዊ ናይ ክንፊ ኣጥቃዓይ ንቸልሲ ክሳራ ክኾና ተራእዩ። ኣብ ርእሲ እቲ ንምስግጋሩ ዘውጽአቶ ገንዘብ 5 ሚልዮን ፓውንድ ክትከፍለሉ ውዕል ብምእታው እውን ካልእ ክሳራ እዩ ኮይንዋ። ሻብዓይ ኤሚል ስሚዝ ሮው። ኤሚል ስሚዝ ኣብ ፉልሃም ቀልጢፉ እዩ ደሚቑ። ጋነርስ ነዚ ተጻዋታይ ብምልቃቖም ድማ ዘጣዕስ ውሳነ ተባሂሉ ተዘርበሉ። እዚ ቅልጡፍ ብቕዓቱ ግን ዘይከም ኣጀማምርኡ ቀልጢፉ ክቅህም ተራእዩ። እቲ ኣብ ሜዳ ዝነበሮ ጽልዋ ድሕሪ ካልኣይ ኣህጉራዊ ግጥማት ክንጸባረቕ ኣይከኣለን። ወርሒ ታሕሳስ ሕማቕ ፋል ዝፈጠረትሉ ክመስል፣ እዚ ወሓለ ዝተባህለሉ ተጻዋታይ ኣብ ሜዳ ተሳእነ። እቲ ፉልሃም ንምዕዳጉ ዘውጽኣቶ 34 ሚልዮን ድማ ከም ኣብ ማይ ዝኣተወ ኮይኑ ጠፍአ። ሻድሻይ ኬነን ደውስበሪ ሃል። ኣብ ሌስተር ሲቲ ብዘንጸባረቖ ድሙቕ ክእለት እዩ ኣብ ዓይኒ ኣሰልጣኒ ቸልሲ ማሬስካ ክኣቱ ዝኸኣለ። መስመር ምክፍፋል ቸልሲ ክመርሕን ናይ ቁጽሪ 8 ተራ ብምሓዝ ኣገልግሎት ክህብን ብምባል ድማ 30 ሚልዮን ፓውንድ ዝወጽኣሉ። እዚ ወዲ 26 ዓመት ተጻዋታይ ከም ትጽቢት ዝተገብረሉ ኮይኑ ብዘይምርካቡ ካብ ኣሰልጣኒኡ እምነት ክረክብ ኣይከኣለን። በዚ ኸኣ ምስቶም ዘይውጽኢታውያን ተጻወትቲ እዚ ዓመት ክኸውን በቒዑ ኣሎ። ሓምሻይ ኤዲ ኒኬታህ ብ30 ሚልዮን ፓውንድ ምስ ተሰጋገረ፣ ኣብ መወዳእታስ ካብ መቑሕ ተቐየርቲ ስፍራ ኣርሰናል ነጻ ወጺኡ ክበሃለሉ ክኢሉ ነይሩ። ከምኡ እውን ኣብ ሓድሽ ሃዋሁ ክሪስታል ፓላስ ክደምቕ ምዃኑ ርጉጽ ተወስደ። እንተኾነ፣ ዘይከምቲ ትጽቢት ዝተገብረሉ ውጥን ከንጸባርቕ ጀመረ። እዚ ኣጥቃዓይ ኣብ ምሉእ እዚ ወቕቲ ናይ ፕሪምየር ሊግ ሰለስተ ሸቶታት ጥራይ ከመዝግብ ክኢሉ። ከምኡ እውን ካብ ወርሒ ሕዳር ንደሓር ምስ ቀዳሞት ተሰለፍቲ ንሜዳ ክኣቱ ናብ ምቅላስ ወዲቑ። ራብዓይ ጆሽዋ ዚርኪዚ ናይ ቦሎኛ ውዕሉ ከም መፋነዊ ኣማራጺ ተራእዩ ብ36 ሚልዮን ፓውንድ ናብ ማንቸስተር ዩናይትድ ምስግጋሩ ከም ክሳብ ምስግጋር እዩ ተራእዩ። ምስቲ ዘሕለፎ ተመክሮ ድማ ዩናይትድ ዋንጫ ናይ ምውሳድ ክብራ ክመልስ ዝኽእል ተጻዋታይ ተባሂሉ ልዑል ግምት ተዋሂብዎ። ቦሎኛ ድሕሪ 60 ዓመት ናብ መድረኽ ሻምፒዮንስ ሊግ ንክትምለስ ዝገበሮ ወሳኒ ኣበርክቶ እቲ ኣብ ዩናይትድ ልዑል ኣስተዋጽኦ ክገብር ይኽእል እዩ ዝብል ትጽቢት ዘሕደረ እዩ። ኣንጻር ፉልሃም ኣብ ዝገበርዎ ናይ መኽፈቲ ጸወታ ሸቶ ብምምዝጋቡ ነቲ ትጽቢት ከም ዝመልስ ርጉጽ ገይሩ ተወስደ። ሰለስተ ናይ ሊግ ሸቶ ኣቑጺሩ ክቕጽል እናበለ ከሎ ግን መጉዳእቲ ኣጋጠሞ። ወዲ 23 ዓመት ዚርኪዚ ብቕዓቱ ኣብ ዘመሓየሸሉ ግዜ ካብ ሆይለንድ ዝግባእ ሓገዝ ብዘይምርካቡ ክሳራ ክኸውን ክኢሉ። ብዙሓት ወገናት ድማ ቀያሕ ማልያ መባልዕቲ ዚርኪዚ ኣይኮነትን እናበሉ ይሕጭጭሉ ኣለዉ። ፌዴሪኮ ቼዛ። ሊቨርፑል ኣብ እትገብሮ ዕድጊ ክልተ ኣማራጺታት ዘለዎ ተጻዋታይ ኮይኑ ይርከብ። ፌዴሪኮ ቼዛ ኣብ ኣንፊልድ እግሩ ምስ ረገጸ ከም ናይ ዋጋ ዕዳጋ ጅግና ኮይኑ ከገልግል ወይ ድማ ምስ መጉዳእቲ እናተቓለሰ ንኩዕሶ እግሪ እንግሊዝ ክመልኽ ክጽዕር። ሕማቕ ዕድል ኮይኑ ግን ንዕኡን ንክለቡን እቲ ሓቀኛ ክውንነት ይገሃደሎም ኣሎ። ሊቨርፑል ነዚ ተጻዋታይ ንምውናን ዘውጽኦቶ 12.5 ሚልዮን ፓውንድን ሰሙናዊ እተኸፍሎ 140,000 ፓውንድን ክሳራ ኮይንዋ ይርከብ። እዚ ናይ ክንፊ ተጻዋታይ ኣብ ሙሉእ ዓመት ናይ ፕሪምየር ሊግ 104 ደቃይቕ ጥራይ እዩ ክጻወተላ ክኢሉ። ካልኣይ ራሂም ስተርሊን። ካብ ቸልሲ ናብ ኣርሰናል ብልቓሕ ምስግጋር ብዙሕ ከም ዓወት ኣይተራእየን። ናይ ስተርሊን ምስግጋር ክሳራ ዘብሎ ግን ኣብቲ ኣርሰናል ብሰንኪ መጉዳእቲ ተጻወትቲ መስመር ምጥቃዕ ስሒቡ ዝተራእየሉ እዋናት ዝጥቀስ ኣበርክቶ ዘይምግባሩ ንኣርሰናል ክሳራ እዩ ኮይንዋ። ስተርሊን ናብ ኣርሰናል ክመጽእ እንከሎ ናይ ኢድ መጉዳእቲ ሒዙ እዩ መጺዋ። ናብ ሜዳ ኣብ ዝወርደሉ ግዜ ድማ ዘይከም ቀደሙ ትርጉም ዘይብሉ ምኹብካብ ኩዕሶ፣ ድኹም ኣተሓሕዛ፣ ምሉእ ብምሉእ ምጉዳል ርእሰ ምትእምማንን ከንጸባርቕ ተራእዩ። ካብ ተመክሮን ብቕዓትን ስተርሊን ክትከስብ ዝሃቀነት ኣርሰናል ድማ ከሲራ ተሪፋ። ቀዳማይ ጆ ፌሊክስ። ድሕሪ እታ ናይ ልቓሕ ክለቡ ኣትለቲኮ ማድሪድ ብዘገርም ዋጋ ብ46 ሚልዮን ፓውንድ ናብ ቸልሲ ምስግጋሩ፣ ፌሊክስ ኣብ መወዳእትኡስ ቀዋምን ንነዊሕ ግዜ ዘጽንሕ ቤትን ረኺቡ ተባሂሉሉ። እንተኾነ ኣብዚ ዓመት ኣብ ክልተ ሸቶ ጥራይ እዩ ከበርክት ክኢሉ። ቸልሲ ነዚ ተጻዋታይ ዘፍሰሰትሉ 46 ሚልዮን ፓውንድ ኣብ ማይ ኣትይዋ ይርከብ። ዛቢ ኣሎንሶ ንቤሊንግሃም ዝኸውን ቅዲ ጸወታ ከም ዘተኣታቱ ይግለጽ። ኣንቸሎቲ 24 ጉንበት ምስ ሪያል ሶሴዳድ ብዘካየድዎ ግጥም ካብ ማድሪድ ክሰናበት እንከሎ፣ ኣሎንሶ ድማ ብወግዒ ብሶኒ መንበር ምስልጣን ሪያል ማድሪድ ከም ዝተረከበ ተረጋጊጹ ኣሎ። ኣሎንሶ ኣብ ቀዳማይ ወቕቲ ኣብ ባየር ለቨርኩሰን ጻንሖቱ ብቅዲ 3-4-3 ዋንጫ ቡንደስሊጋ ክዓትር ክኢሉ እዩ። በዚኡ ድማ ኣብ ዓይኒ ማድሪዳውያን ክኣቱ ክኢሉ። ማድሪድ ምስ ተረከበ ድማ ነቶም ወሰንቲ ተጻወትቲ ሪያል ማድሪድ ብፍላይ ከኣ እንግሊዛዊ ቤሊንግሃም ኣብ ቅዱ ንክኣቱ ብምባል እቲ ናይ ኣንቸሎቲ ቅዲ ማለት 4-4-2 ክኽተል ምዃኑ ይንገር ኣሎ። እንግሊዛዊ ተጻዋታይ ቤሊንግሃም ኣብዚ ወቕቲ ኣብ ላሊጋ ትሽዓተ ሸቶታት ክቑጽር እንከሎ ኣብ 28 ድማ 19 ሸቶታት ኣበርክቶ ገይሩ። ነዚ ከምዚ ዝኣመሰለ ኣበርክቶ ብዕምቆት ንምርካብ ከኣ ኣሎንሶ ቅዲ ኣንቸሎቲ ክስዕብ ተቐሲቡ ኣሎ። እዚ እንግሊዛዊ ተጻዋታይ ኣብ ፍርቂ ወቕቲ ናይዛ ተዛዚማ ዘላ ዓመት ምስ ራዮ ቫለካኖ ኣብ ዘካየድዎ ዝነበሩ ጸወታ ኣብ ጸጋማይ መንኩቡ መጉዳእቲ ኣጋጢምዎ እዩ። በዚ ኸኣ ድሕሪ ግጥማት ዋንጫ ዓለም ክለባት መጥባሕቲ ከካይድ ትጽቢት ይግበረሉ። ኣሎንሶ ካብ ቦርንማውዝ ንዲን ሆድሰን ብምፍራም ዕይኡ ክፍልም እንከሎ ንጆናታን ታህን ፍሎሪን ዊርትዝን ኣብ ራዳሩ የእትይዎም ከም ዘሎ ድማ ይግለጽ። ክቡራት ተኸታተልትና፣ ናይ ሎሚ ትሕዝቶ ተወሳኺ ዜናታት ስፖርት ኣብዚ ፈጺምና ኣለና። ሼር፣ ላይክ ከምኡውን ኮመንት ብምግባር ንመደባትና ከተህብትሙን ከተተባብዑን ንላቦ። ብዝተረፈ ሰላም ወሰናይ።